سلام كم يتوعلو كورات تغطاتلتي فنو إيري تيفي نلو مقدم 4 سنين فرق معتن فرقان استدالو زينا ومسناد وحزنا لكم قريبنا لنا نمكت لكم بخبر زعدم خالد محمد برهان بقندنا تبتات غفلم منيستر مريت ماين أكبابن بمخنيات أحقراو معلتا أكبابي عودة زتوديو حماده زوبا ماكل عقمتات أبالاتو كباب مبال وطيتاو سرح كم زعامة مغاليتو تمالي بزدقبره ناي لاباراتوري مرمراتات حاد زيغا بكورونا فيروس ملكافو ترغاليتو بريزيدنت بوتين بحترت مسرتاو طلبات هيوت نهاجرات معراب كسيسو أستراليا أبزوبا إندو باسيفيك تكايدو زلا نتفتات عبللا تشاينا نمبده كم زغنت حبيرو وولو معبل أغاتا معرباون ماكلاين كيوبا عنو توريلو زرزر زينا منيستر مريت ماين أكبابن بمخنيات حموشة سنة أهقراو معلتا أكبابي علمنا انكويا بزبل تيمات مال سلسة سنة أبا داراج هقراوي كونفدرشن سرحتنياتات إيرترا عودة زتوديو غازيتينيا ساميل هابت ميكائيل بملكع تسبساب نزدالو تحستو غرمسك الغرز جهر أبتي وكلت استفلاليا منسترتاتن كالوت أكلات منغستن تكالات حبرات هاقرات أب إيرتران تساتفو عودة زته منستر مريت ماين أكبابن أتو تسفاي قبرس اللاسي أبزوس معقال تنكي ناي كلهم أكبابي وكالولاوات أبزبناوي قلوباو السرعة تقطباز تنركو مخوانون بمتكاز دك صبات بحرياوي تساقاتات نمقو حقواح تقلب زي بلو أكبابات كل مداوي بكلا كسعبون بحرياوي ميزان أكبابي كم مزابلون كم صنحو كلهم نايزي زمنزي أكبابيو بدهوتات دما بصفحاتهم بحرياومن قلوباويان سلازقونو أهقراو في التحكم زد ليما غنزيبو منستر تسفي أسعيبو علمنا انكويا زبل نايلوم عمد تيما بمسارات المحل الفوفولي ملقتي تخقلو مدحان علم نقولو بمعرس لزقبو كم هزبن أهقرن علاماتات أهقراوي أكبابيا ومختن معوات كنوف تمحسينو أواهديت بيت صحفات حبراتها قراتها بإيرترا ميس أماكو بساندن وكيل بروغرام لمعات حبراتها قراتها بإيرترا مستر جيمس وكيا كان بوغنام من قصي إيرترا نزغتل زلو كلماوي وطناتن زكايدو زلو صعرتاتن بممقواس نزلاقي أكبابيا واللوطي هقرات أب كل نتناوي بوليستاتن حريئنن داقم قمت بمقبار وهودن أدمعن سرح كعيا الزخاخيرام أبتي عودة زته ترى معقاب حمدن ماين أمر قاز وحسنة نقبن وحسها كبابن ترى مقرابن محزقن أم معقاب كبابي أكبابن تعنان عقابن دحنة سقطات بحري أم وحس أكبابن مرقاز وحسنة نقبن ترى محذرة مريتن معقاب ماين أمر قاز دحنة أكبابي كمون محذرة قحاف نوحس أكبابن أبزبلون كالوتن زعبتات بزملكتهم أكلات مجلس غريبو أمود تتساتفتي أبزقربا مجلساتن أمسايك تكبر استوطون مدباتن دحر زكاهد وزته نمعقاب أكبابن تفتروا سقطاتن زحجز حساباتن لبوتاتن غريبا نايلوم عمت أهقراو معلت أكبابي أبهاجرنا نقحات نمبرخ بزعلمه وددر حفشاو فلتات سريات أكبابي نتفتات مقرابن كالوتان نقحت مدباتن تذكر الله حماده زوبا ماكل عقمتات أبالاتو كبن منبال كايدو زنحت سعريز مسغن وطيد كم زرخو لغليصو وكيل إيرينا يوناتان يعبيون زدالو تصبصاب ياسين صالح شنفر حمادي زوبا ماكل محبر قطباوي عقمن موياوي بقعتن أبالاتو كب أب مبالو تيتاو أمام كمز السلاسلة قليصم حلفيت أقولقولت حقي ويزرو حرقو قبر مسكالني إيرينا أبزهبوتو حبريتا محبر قنتي نقحدك أنستيان مبرخ ذات قبر مدبات محبر قطباو تساقمات نزلون موياوي زنبال إن بمللاي نايسلت أناتاتن لقاحن أدلات كمزر حولن أبريهام بدرجة هاجرنا 14 شحدك أنستيو لألي 4 مليون نقفة بملكة لقاح كم التوهبة هذا ربع نايز لقاح دما أبزوا ما أكل نزر كبادك أنستيو استوهبة مخانو بمتكاس دما أبحرشة نقدم كالين عودتاتي نتفاخم زلوا أنستيرام قطباو من جدك أنستيان موحس من السلاسل انتفتات بزملكتك محبر أب 10 شديشان الزواتات زركبا لألي شديشان 233 تقومات دك أنستيو بسرحات مألما سنة باوات أقول رأسي مفرن هبن معارن كمون سرحات كايلان كال إنكم زسلتنا حبيرام بزي كازي دك أنستيو أب ما أدى تمهرتي كينو تتطافن التوادادرتن وخوانا عينتاو متابع شلمات كم زوهاب
ነተን ብሰንኪ ዝተፈላለየ ጸገማት ዕድል አካዳሚያዊ ትምህርቲ ዘይረኸባ ድማ ገንዘባውን ዓይነታውን ደገፍ እናገበረ ትምህርተን ክቕጽላ ከም ዘተባብዕ ኣረድያ። ጨንፈር ሃማዲኤ ዞባ ማእከል ብዘይካዚ ኣብ ምውጋድ ጎዳእቲ ልምድታት ብሓፈሻ ምውጋድ ክሽቦ ጓል ኣንስተይትን መርዓ ትሕቲ ዕድመን ከዓ ብፍላይ ዕቱብ ስጉምትታት ከም ዝወሰደ እውን ወሲኻ ገሊጻ። ኣብ ጨንፈር ሃማዲኤ ዞባ ማእከል ሓላፊት ኣገልግሎት ሕጊ ወይዘሮ ሓረጉ ገብረ መስቀላ መወዳእታ እቲ ጨንፈር ብዘይካቲ ኣብ ምዕባለ ደቂ ኣንስትዮ ዘተኮረ ስልጠናታትን ካልእ መደባትን ኣብ ካልእ ህይወት ደቂ ኣንስትዮ ዝሕግዝ ርክባት ከም ዘካይድ ከምኡውን ሃገራዊ ወፍሪ ልምዓት ንምዕዋት ኣብ ንጥፈታት ምግራብ ከም ዝሳተፍን ዛጊታታት 3,000 ፈልስታት ኣግራብ ከም ዝተኸለን ኣፍሊጣ። ናብ ዕለታዊ ጸብጻብ መልከፍቲ ኮሮና ቫይረስ ንሰግር ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ኣድራሹ ጻዕዳ ክርስቲያን ዝኾነ ዜጋ ብኮሮና ቫይረስ ምልካፉ ተረጋጊጹሎ። በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9767 በፂሑሎ። 9653 ካብዚኣቶም ሓዊኦም ዝተፋነው 103 ብሞት ዝተፈልዩ 11 ድማ ገና ኣብ ሆስፒታል ተዓቂቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና 3 ሰነ 2022 ኣብ ኑዞባ ላዕላይ ጋሽ ከም ኣካል ናይቲ ማሕበር ቁጠባዊ መነባብሮ ደቂ ኣንስትዮ ንምምሕያሽ ዝካየድ ዘሎ ውህድ ጻዕሪ ሃገራዊ ኮንፌደሬሽን ሰራሕተኛታት ኤርትራ ብዝወደቦ ስልጠና ቅዲ ክዳንን ሲንጀርን ዝተሳተፋ 20 ደቂ ኣንስትዮ ተመሪቐን። እቲ ን4 ኣዋርሕ ዝቐጸለ ስልጠና ብቐንዱ ደቂ ኣንስትዮ ሞያ ኣቕሲምካ ናይ ስራሕ ዕድል ብምፍጣር መነባብሮን ዘመሓይሻሉ ባይታ ንምጥጣሕ ከም ዝኾነ ኣዋሃዲ መሰልጠኒ ማእከል ሃኮሴኤ ኣብ ተኾምቢያ ኣዋሃዲት መሰልጠኒ ማእከል ሃኮሴ ኣብ ተኾምቢያ ወይዘሮ ኢሌና ፊልቸ ገሊጻ። ሓላፊ ሃኮሴኤ ዞባ ጋሽባርካ ኣቶ ዓብዱ ሳልሕ ኣብ ዘስምዖ ቃል ኣቐዲሙ ኣባረንቱ ተመሳሳሊ ስልጠና ተዋሂቡ ብምንባሩ ብምጥቃስ ተኻፈልቲ ናይቲ ዕድል ዝኾና ደቂ ኣንስትዮ ዝቐሰምኦ ሞያ ኣብ ግብሪ ተርጊመን ነብሰን ከዕብያን መነባብሮን ከም መሓይሻን ይነጥፋ ከም ዘለዎ ሓቢሩ። ኣብ ሃኮሴኤ ሓላፊት ክፍሊ ሰራሕተኛታት ደቂ ኣንስትዮ ወይዘሮ ዳሃብ መብራህቱ ብወገና እቲ ስልጠና ኣካል ናይቲ ዓቕሚ ደቂ ኣንስትዮ ንምዕባይ ብደረጃ ሃገር ዝትግበር ዘሎ መደባት ከም ዝኾነ ብምጥቃስ ኣቐዲሙ ን300 ጽጉማት ኣሌት ስድራን ስንኩላንን ደቂ ኣንስትዮ ዝተዋህበ ተመሳሳሊ ስልጠና ኣስተምህሮን ከም ዝኾነ ሓቢራ። ወኪል ተመረቕቲ ብወገና ብሃኮሴኤ ዞባ ጋሽባርካ ዝተዋህበን ዕድል መነባብሮን ንምምሕያሽ ኣብ ዘካየድኦ ጻዕሪ ድርኺት ከም ዝፈጥረለን ብምጥቃስ ዝቐስምኦ ስልጠና ብምምዕባል ህይወተን ንምልዋጥ ቃበርቲዕን ከም ዝሰርሓ ገሊጻ። ዝኸበርኩም ተዓዘብትና ዝስዕባ ኣህጉራዊ ዜናታት እዩ። ምክትታልኩም ክትቀጽሉ ደጊምና ብኽብሪ ንዕድም። ኣብ ኣህጉር ኣፍሪቃን ካልእ ክፋላት ዓለምን ኣጋጢሙ ናይ ዘሎ ሕፅረት ቀረብ ዝጠንቁ ናህር ዋጋታት መሰረታዊ ምግቢ ባህርያዊ ድኹዕን ነዳድን ቀንዲ ተሓተቲ ሃገራት ምዕራብ ምዃነን ፕሬዚደንት ሩስያ ቭላድሚር ፑቲን ገሊጾም። ፕሬዚደንት ፑቲን ነዚ ዝሓበረ ብ3 ሰነ ኣብ ከተማ ሞስኮ ዑደት ምስ ዝፈጸመ ፕሬዚደንት ሴኔጋልን ናይዚ ዓመት እዚ ኣብ ወንበር ሕብረት ኣፍሪቃን ማኪ ሳል ኣብ ዘካየዶ ርክብ እዩ። ፍርያት ዩክሬን ዝኾነ ኣካል ዘይቲ ብልዕን ካልእ መሰረታዊ መግብን ኣብ ወሰናስን ጸሊም ባሕሪ ብዝርከባ ወደባት ሃገር ንሰደድ ክልኣኽ ሩስያ ተቃውሞ ከም ዘይብላ እዩ ፕሬዚደንት ፑቲን ኣረጋጊጾም። እቲ ሕፅረት ኣብ ወሰናስን ወደባት ዩክሬን ዘንሳፍፍ ዘሎ ተፈንጀርቲ ከምኡውን ሃገራት ምዕራብ ኣብ ልዕሊ ሩስያ ዝጽንዐኦ በይናዊ እገዳታት ዝፈጠሮ ምዃኑ እዩ ፕሬዚደንት ፑቲን ገሊጾም። ልዕሊ ሓደ ሲሶ ካብ ኣህጉራዊ ጠለብ ስርናይ ኣብ ሩስያን ዩክሬንን ከም ዝፈርዝ ተቐሱ ጸብጻባት ብተወሳኺ ሩስያ ካብ ቀንዲ ኣፍሬትን ለኣኽትን ባህርያዊ ድኹዒ ዩክሬን ድማ ብምፍራይን ሰደድን ዘይቲ ብልዒ ካብ ዝፍለጣ ሃገራት ዓለምና ምዃነን ይሕብሮም። ፕሬዚደንት ፑቲን ብ3 ሰነ ኣብ ዝሃቦ መግለጺ እቲ ዝበለጸ በሪ ንሰደድ ፍርያት ዩክሬን ወደባት ቤላሩስ ምዃነን ብምጥቃስ ሃገራት ምዕራብ ኣብ ልዕሊ እታ ሃገር ወሲነንኦ ዘለዋ እገዳታት ክለዓል ፀዊዖም። ፕሬዚደንት ቤላሩስ አሌክሳንደር ሉካሼንኮ በወገኑ እገዳታት ሃገራት ምዕራብ ምስ ዝለዓል ፍርያት ዩክሬን ብወደባት ሃገሩ ኣቢሉ ናብ ጀርመን፣ ፖላንድን ሃገራት ባልቲክን ክሰጋገር ከም ዘፍቅድ ሓቢሮም።
ቻይና ምስ ደሴታውያን ሃገራት ሰላማዊ ውቅያኖስ ዘለዋ ዝምድና ንምድላል ተካይዶ ዘላ ንጡፍ ዲፕሎማሲያዊ ገስጋስ ዘሰንበዳ አውስትራሊያ ዕብለላ ቻይና ንምምዳህ ስጉምቲ ክትወስድ ምጅማራ ተገሊጹ እዚ ዝተሓበረ ብሚኒስተር ጉዳያት ወጻኢ ዋንግ ዩ ዝተመርሐ ላዕለዋይ ልኡኽ ቻይና ኣብ ሸሞንተ ደሴታውያን ሃገራት ሰላማዊ ውቅያኖስ ዝገበሩ ዕደት ከም ዝዛዘመ ኣብ ዝተገልጸሉ ብሚኒስተር ጉዳያት ወጻኢ ፔኒ ዎንግ ዝተመርሐ ላዕለዋይ ልኡኽ አውስትራሊያ ኣብተን ሃገራት ዕደት ከካይድ ኣብ ዝጀመረሉ እዩ ዝሓለፈ 31 ግንቦት ምስ ቻይና ሽዱሽተ ንግዳውን ወፍራውን ስምምዓት ከም ዝኸተመት ደሴታዊት ሃገር ቶንጋ ዕደቱ ዝፈለመ ብላዕለወይቲ ዲፕሎማስኛ ዝተመርሐ ልኡኽ አውስትራሊያ ምስ ቀዳማይ ሚኒስተር ሲያኦሲ ሶቫሌኒ ኣብ ዘካየዶ ርክብ ጸጥታ ናይቲ ዞባ ብሃገራት ዞባ ጥራይ ክረጋገጽ ከም ዘለዎ አውስትራሊያ ከም እትኣምን ሓቢሮም ኣብ ትርክብ ክልቲአን ሃገራት ኣብ ጽላታት ትምህርቲ ጥዕና ምክልኻልን ንግድን ምድግጋፈን ከዕብያ ከም ዝተሰማማዓት ሓቢሮም ቻይና ምስተን ደሴታውያን ሃገራት ሰላማዊ ውቅያኖስ ጸጥታዊ ውዕል ምኽታም ዓሊማ እኳ እንተነበረት እተን ሃገራት ግን እቲ ጉዳይ ኣብ ሰፍሒ ዞባዊ ዋዕላ ተዘቲሉ ውሳኔ ክወሃቦ ብምርዳእ እቲ ብቻይና ዝቀረበ እማመ ጸጥታዊ ስምምዕ ከም ዝውንዘፍየን ተረዳዲአን ቻይና ምስተን ደሴታውያን ሃገራት ዝህልዋ ዝምድና ንጸጥታ ናይቲ ዞባ በኣሉታ ዝጸሉ ምዃኑ እዩ መንግስቲ አውስትራሊያ ክገልጽ ጸኒሑ እንተኾነ ግን ቻይና ምስተን ሃገራት እትምስርቶ ኩሉ መዳያዊ ዝምድናታት ንኻልኦት ሃገራት ኣብ ሓደጋ ከም ዘእትያ እትምጉት ኣብ ዝሓለፈ ሳልስቲ ኣብ ወሰናስን ሰላማዊ ውቅያኖስ ናይ ሜክሲኮ ሰባውን ንዋታውን ዕንወት ዘወረደ ወወላዊ ማዕበል ኣጋታ ትማሊ 3 ሰነ ኣብ ምዕራባውን ማእከላይን ኪዩባ ተወሳኺ ዕንወት ከም ዘወረደ ተቃሊሖም እቲ ሓያል ማዕበል ብዘስዓቦ ብርቱዕ ዝናብ ሓደጋታት ዕለቕልቕን ምህማም መሬትን ከም ዘጋጠመ ዝሓበሩ ጸብጻባት ኣብ ከተማ ሃቫና ኣብ ልዕሊ መስመራት መጓዓዝያ ምድርን ኣባይትን ጉድኣት ከም ዝወረደ ገሊጾም እቲ ኩነታት ኣየር ክሳዕ ጽባሕ 5 ሰነ ክቕጽል ምዃኑ ዝእምት ትንቢት ኩነታት ኣየር ከም ዘሎ ዝገልጹ ሰብ መዚ ምክትታል ሜቴሮሎጂ ኪዩባ ንሓደጋታት ዕለቕልቕ ኣብ ዝተቓልዐ ከባቢታት ዝርከቡ ዜጋታት ናብ ውሑስ ቦታ ክግዕዙ ጸዊዖም እቲ ኣብ አትላንቲካዊ ውቅያኖስ ምስ በጽሐ መጸዊዒኡ ናብ ኣሌክስ ዝተቐየረ ህዋውላዊ ማዕበል ኣብ ባሃማስን ወሽመጥ ፍሎሪዳ ናይ ሕብራት መንግስታት ኣሜሪካን ተወሳኺ ዕንወት ከየውርድ ተሰጊሎ እቲ ህዋውላዊ ማዕበል ኣብዚ ዓመት እዚ ህዝቢ ብብዝሒ ኣብ ዝርከቡ ከባቢታት ዝበጽሐ ዝሓየለ ባህርያዊ ሓደጋ ምዃኑ ይግለጽ ኣብ ከተማ ቦኖስ አይረስ አርጀንቲና ጾታዊ ገበናት ከብቅዕን ማዕርነት ደቂ ኣንስትዮ ክረጋገጽን ዝጽውዕ ሰፊሕ ሰላማዊ ሰልፊ ትማል 3 ሰነ ተኻይዱ ኣብ ኣፍደገ ማእከላይ ቤት ጽሕፈት ሃገራዊ ባይቶ አርጀንቲና ዝተኣኻኸባ ኣሽዓት ሰልፈኛታት መንግስቲ ነቲ ገበናት ንምቁጽጻር ስጉምቲ ምዘይወስድ ነቲ ሰላማዊ ሰልፊ ከም ዝቕጽሎ ሓቢረን ኣለዋ ኣብ 2021 ኣብ አርጀንቲና ኣብ ነፍሲ ወከፍ 35 ሰዓታት ምስ ጸጥታዊ ገበናት ብዝተኣሳሰር ህይወት ሓንቲ ጓል ኣንስተይቲ ይጠፍእ ከም ዝነበረ ጸብጻባት ጸጥታ ሃገር ይገልጹ ልዕሊ 85 ካብተን ግዳያት ምስ ዘቤታዊ ገበናት ብዝተኣሳሰር ብመጻምድተን ከም ዝቕተላ እዩ ዝግለጽ ደቂ ኣንስትዮ አርጀንቲና ኣብ ምጅማር 2015 ተመሳሳሊ ሰላማዊ ሰልፊ ኣካይደን ምንባረን ዝዝክሩ ጸብጻባት ለበዳ ኮቪድ-19 ብዝፈጠሮ ናይ ምንቅስቓስ እገዳታት ተመሳሳሊ ሰላማዊ ሰልፊ ካብ ምክያድ ተዓጊተን ምጽንሐን ይገልጹ ኣብ ሃገራት ደቡብ ኣሜሪካ ኣብ ልዕሊ ደቂ ኣንስትዮ ዝፍጸም ጾታዊ ገበናትን ቅትለትን ኣብ ዝሓለፈ 2 ዓመታት ብኣሸቓሊ ደረጃ ምዕራጉኦም ጸብጻባት ዝገልጹ ኣብ ብራዚል ዝተኸስተ ቁጠባዊ ዝቕባበ ዝፈጠሮ ናህሪ ዋጋ ሃለኽትን ነዳድን ኣብ ዕለታዊ መነባብሮ ዜጋታት ከቢድ ጸገም ከም ዝፈጠረ ተሓቢሮም እዚ ዝተገልጸ መጠን ዝቕባበ ኣብ ዝሓለፈ 12 ኣዋርሕ ናብ ልዕሊ 12 ሚእታዊት ክብ ከም ዝበለ ጸብጻባት ብ3 ሰነ ድሕሪ ምሕባሮም እዩ መንግስቲ ብራዚል ነቲ ኩነታት ንምምሕያሽ መጠን ወለድ ናይ ምውሳኽ ስጉምቲ ከም ዝወሰደ ኣፍሊጡ እንተኾነ ግን እቲ ሕጽረት ቀረብ ዝፈጠሮ ቅልውላው ብምውሳኽ ወለድ ዘምጽኦ እወታዊ ለውጢ ከም ዘየለዮም ተንተንቲ ቁጠባ ብራዚል ዝምጉቱ ዘለዉ ዝኸምዚሉ እንከሎ መንግስቲ ፓኪስታን ሰሙን ኣብ ዘይመልእ ግዜ ንኻልኣይ እዋን ኣብ ዋጋ ነዳዲ ወሰኽ ክገብር ወሲኑ መንግስቲ ፓኪስታን እዚ ስጉምቲ ዝወስድ ዘሎ ከም ቅድመ ኩነት ነቲ ካብ ኣህጉራዊ ማዕከን ገንዘብ ዝጠልቦ ዘሎ ፊናንሳዊ ደገፍ ምዃኑ ሚኒስትሪ ፋይናንስ ሃገር ዝሕብር ዘሎ
በቲ ዝተገብረ ወሰኽ ዋጋ ነዳዲ ኣብ መዕደሊ ነቑጣታት ብ17 ሚታዊት ከም ዝወስኽ ተገሊጹ መንግስቲ ፓኪስታን ኣብ ዝሓለፈ ሰሙን ኣብ ዝወሰዶ ተመሳሳሊ ስጉምቲ ንዋጋ ነዳዲ ኣብ መዕደሊ ነቑጣታት ብ20 ሚታዊት ክብ ምባሉ ይዝከር ንሎም ቀዳም 4 ሰነ ፍርቅ መዓልትን ፈርቓን ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም ሚኒስትሪ መሬት ማይን አካባቢን በምክንያት አህጉራዊ መዓልቲ አካባቢ ዓውደ ዘተወዲቡ አማደ ዞባ ማዕከል ዓመታት አባላቱ ክባን መባል ውጽኢታዊ ስራሕ ከም ዝዓመመ ገሊጹ ትማልብ ዝተገብረ ናይ ላቦራቶሪ ምርመራታት ሓደ ዜጋ ብኮሮና ቫይረስ ምንካፉ ተረጋጊጹ ፕሬዝዳንት ፑቲን ብሕጽረት መሰረታዊ ጠለባት ህይወት ንሃገራት ምዕራብ ከሲሱ አውስትራሊያ ኣብ ዞባ ኢንዶ ፓሲፊክ ተካይዶ ዘላ ንጥፈታት ዕብለላ ቻይና ንምምዳህ ከም ዝኾነት ሓቢሮ ህቦብላዊ ማዕበል ኣጋታ ኣብ ምዕራባውን ማእከላይን ኪዩባ ዕንወት ኣውሪዱ ዜና ብዝተፈጺሙ ድሓን ዋዕሉ